ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ሩስያ ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ምእላያ፣ ኣብ ጎኒ ኩባ፣ ቻይናን ቬኔዙዌላን ኤርትራ እውን ክትእለ ሕቶታት ምቕራቡ፣ ሩስያ ዝጥቀስ ቁጽሪ ሰራዊት ከሲረ ዕላማ ግን ኣብ ዝቐረበ እዋን ክውቃዕ እዩ ምባላ፣ ኣብ እስራኤል ተፈጺሙ ዘሎ ሓድሽ መጥቃዕትን ኣብ ኢትዮጵያ ተፈጢሩ ዘሎ ኣከራኻሪ ጉዳይን ካልእን ዘደሰስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ሕቡራት መንግስታት ኣሜሪካ ኣብ ውድብ ሕቡራት ሃገራት ንሩስያ ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝኣሊ ድምፂ ናይ ምሃብ መስርሕ ክካየድ ክትሓትት ምዃና ድሕሪ ምግላጻ፣ ውድብ ሕቡራት ሃገራት ኣብ ዝገበሮ ድምፂ ናይ ምሃብ መስርሕ ሩስያ ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ክትእለ ተወሲኑ። ኣብቲ ኣባላት ውድብ ሕቡራት ሃገራት ዝኾና ሃገራት ሩስያ ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ትቐጽል ኣይትቐጽል ዝብል ሕቶ ድምፀን ኣብ ዝሃባሉ ግዜ፣ ካብ ኩለን እተን ድምፀን ዝሃባ ሃገራት 93 ሃገራት ሩስያ ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ክትእለ እየን ኣድሚፀን። ኣብቲ መስርሕ ምድማፅ ከኣ ኣብ ጎኒ ሩስያ ብምዃን ንሩስያ ደገፈን ዘርኣያ ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ድማ ክትእለ የብላን ኢለን ድምፂ ናይ ዝሃባ ሃገራት ቁጽሪ 24 ዝበጽሐ ኮይኑ፣ ኤርትራን ኢትዮጵያን ድማ ምስተን ንሩስያ ዝደገፋ ሃገራት እየን ድምፀን ሂበን ዘለዋ። እዘን ሩስያ ካብ ባይቶ ሰብኣዊ መሰላት ከይትእለ ዘድመጻ ሃገራት እተን 10 ካብአን ናይ ኣፍሪቃ ሃገራት እየን። በዚ ኸኣ ሩስያ ካብቲ ባይቶ ክትእለ እንከላ፣ ነዚ ድምፂ ናይ ምሃብ መስርሕ ክካየድ ዝጽውዕ ዝጸንሐ UN ዎች ዝበሃል ዘይመንግስታዊ ተጣባቒ ሰብኣዊ መሰላት ዝኾነ ትካል ከኣ በቲ ውሳነ ሓጎሱ ድሕሪ ምግላጽ፣ ሕጂ እውን ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ቻይና፣ ኤርትራ፣ ሊብያ፣ ኩባ፣ ማውሪታንያን ሶማልን ቬኔዙዌላን ክእለያ ጻውዒት ኣቕሪቡ። እዚ ጉጅለ ኣብቲ ዘርጊሕዎ ዘሎ መግለጺ ከኣ፣ እዘን ሃገራት ክእለያ ዝደልየሉ ዘሎ ምኽንያት ኣብ ዝሃቦ መብርሂ፣ ንኤርትራ ብግዱድ ዕዮ ክኸሳ እንከሎ፣ ንሊብያ ኣፍሪቃውያን ስደተኛታት ብምስቓይን ምሻጥን፣ ሞሪታንያ ክሳብ ሕጂ ባርነት ኣብ ሃገራ ክካየድ ትርኢ ምዃና፣ ፓኪስታን ግብረ ሽበራውያን ብምእንጋዳ፣ ንሶማል ድማ ምስ ምኽንሻብ ደቂ ኣንስትዮ ብዝተሓሓዝ ከሲሱ እዩ። እዘን ሃገራት እውን ኣሰር ሩስያ ስዒበን ካብ ባይቶ ሰብኣዊ መሰላት ውድብ ሕቡራት ሃገራት ክእለያ ጻውዒት ኣቕሪቡ ዝርከብ። ከም ዝፍለጥ ኣብዚ ባይቶ ኤርትራን ሶማልን ክሳብ 2024 ዝጸንሕ ኣባልነት እዩ ዘለወን። ሃገራዊ ባይቶ ተወከልቲ ህዝቢ ኢትዮጵያ ኣባላት ቦርድ በዓል መዚ መራኸቢ ብዙሓን ብዝምልከት ዝገበሮ ስልጣን ናይ ምሃብ መስርሕ ተቃውሞ ገጢምዎ። ቤት ምኽሪ ተወከልቲ ህዝቢ ኢትዮጵያ ትማሊ 7 ሚያዝያ ናይ በዓል መዚ መራኸቢ ብዙሓን ሽመት ትሽዓተ ኣባላት ቦርድ ብልዑል ድምፂ ኣጽዲቑ። እቲ ቤት ምኽሪ ሽመት ካብ ዘጽደቐሎም ውልቀ ሰባት ሚኒስተር ዲኤታ ወጻኢ ጉዳያት ኣምባሳደር ሬድዋን ሑሴን፣ ሚኒስተር ቱሪዝም ኣምባሳደር ናሲሴ ጫሊ፣ ካብ ማእከል ህንጸት ስርዓት ዴሞክራሲ ኣምባሳደር ሓሰን ዓብዱልቃድር፣ ኣባል ቤት ምኽሪ ኣዲስ ኣበባ ዶክተር ኣገራደች ጃማንህን ይርከብዎም። ይኹን እምበር እቲ ቤት ምኽሪ በዓል መዚ መራኸቢ ብዙሓን ኢትዮጵያ ንምምዛዝ ዝወፀ ኣዋጅ ቁጽሪ 1238/2021 ዝጥሕስ ሽመት ሂቡ ብዝብል ብርክት ዝበሉ ሰባት ክቃወሙ ተራእዮም ኣለዉ። ካብቶም ኣካታዕቲ ነጥብታት ሓደ ንኣባላት ፖለቲካዊ ሰልፊ ሽመት ምሃብ ዝብል ይርከቦ። ኣዋጅ መራኸቢ ብዙሓን ቁጽሪ 1238/2021 ከም ዝገልጾ፣ ኣባላት ቦርድ በዓል መዚ መራኸቢ ብዙሓን ካብ ዝምረጹሉ ረቋሒ ሓደ እቲ ዝምረጽ ውልቀ ሰብ ናይ ዝኾነ ይኹን ፖለቲካዊ ሰልፊ ኣባል ወይ ድማ ዝተቖጸረ ክኸውን የብሉን እዩ ዝብል። ይኹን እምበር ካብ መንጎቶም ቤት ምኽሪ ዘጽደቖም ኣባላት ቦርድ ኣባላት ብልጽግና ፓርቲ ይርከብዎም። ካልእ ሕቶ ካብ ዘለዓሉ ነጥብታት ድማ እቲ ካልእ ኣመራርጻ ኣባላት ቦርድ ዝምልከት እዩ። ብመሰረት ኣዋጅ ቁጽሪ 1238/2021 ዓንቀጽ 9.5 ካብ መንጎቶም ኣባላት ቦርድ እቶም ክልተ ካብ ሲቪል ማሕበረሰብ፣ ክልተ ካብ መራኸቢ ብዙሓን፣ ክልተ ምስ መራኸቢ ብዙሓን ርክብ ካብ ዘለዎም ትካላትን ክፍሊ ሕብረተሰብን፣ ከምኡ እውን ሰለስተ ካብ ናይ መንግስቲ ኣካላት ዝተዋጽኡ ክኾኑ ኣለዎም እዩ ዝብል። ኮይኑ ግን ካብቶም ሽመት ዝጸደቐሎም ትሽዓተ ኣባላት ዋላ ሓደ ካብ መራኸቢ ብዙሓን ዝተወከለ የለን። ካልእ ኣከራኻሪ ነጥቢ ድማ እቲ መስርሕ ምልመላ ሕጹያትን ምጽዳቕ ሽመትን ግልጺ ኣይነበረን ዝብል እዩ። ሩስያ ኣብቲ ኣብ ዩክሬን ዝካየድ ዘሎ ኲናት ዝጥቀስ ሰራዊት ከም ዝኸሰረት ቤተ መንግስቲ እታ ሃገር ክሬምሊን ብዕሊ ሓቢሩ። ወሃቢ ቃል ፕሬዚደንት ሩስያ ዝኾነ ዲሚትሪ ፔስኮቭ ምስ ማዕከን ዜና ስካይ ኒውስ ኣብ ዝገበሮ ርክብ፣ ዝጥቀስ ሰራዊት ከሲርና ኢና ድሕሪ ምባል፣ እዚ ንዓና ዓቢ ትራጀዲ እዩ፣ ኣብ ቀረባ መዓልታት ከኣ ዕላማታትና ክንወቅዕ ኢና ክብል እዩ ተዛሪቡ። ኣብቲ ርክብ ዲሚትሪ ፔስኮቭ ሰራዊት ሩስያ ኣብ ናይ ቡቻ ቅትለት ኢድ ኣይነበሮን ኢሉ ክነጽግ እንከሎ፣ ነቲ ክስታት ከኣ መሰረት ዘይብሉ ክብል እዩ ነጺግዎ። ይኹን እምበር ዝጥቀስ ሰራዊት ሩስያ ኣብዚ ኲናት ከም ዝተቐተለ ተኣሚኑ እዩ ዝርከብ። ብዕለት 25 ወርሒ 3 ሩስያ ኣብ ናይ ዩክሬን ውግእ ክሳብ 1351 ካብ ወተሃደራታ ከም ዝተቐትሉ እያ ኣፍሊጣ ዝነበረት። ቀዳማይ ሚኒስተር እስራኤል ኔፍታሊ ቤኔት ኣባላት ጸጥታ እስራኤል ስጉምቲ ክወስዱ ሙሉእ ናጽነት ክህልዎም እዩ ክብል ድሕሪ እቲ ትማሊ ሓሙስ ህይወት ክልተ እስራኤላውያን ዘስኣነ መጥቃዕቲ መግለጺ ሂቡ። እቶም ክልተ ደቂ ተባዕትዮ ምዃኖም ተገሊጹ ዘሎ ዜጋታት ህይወቶም ዝሰኣኑ፣ ከምኡ ድማ ካልኦት 12 ክቖስሉ ዝተገደዱ ሓደ ፍልስጤማዊ ኣብ ሓደ ካብቲ ብብዝሒ ህዝቢ ዝርከቦ ከባቢታት እታ ከተማ ኣብ ዝርከብ ባር ተኹሲ ድሕሪ ምኽፋት እዩ ኣጋጢሙ ዘሎ። እቲ ነቲ መጥቃዕቲ ዝፈጸመ ፍልስጤማዊ ድሕሪ መጥቃዕቲ ንገለ ሰዓታት ሃዲሙ ኣባላት ጸጥታ እስራኤል ኣብ ድልያ ከም ዝዋፈሩ ገይሩ ድሕሪ ምጽናሕ ኣብ ከባቢ ጃፋ ኣብ ዝተገብረ ምልውዋጥ ተኹሲ ከም ዝተቐትለ ተገሊጹ ኣሎ። እስራኤል ኣብ ዝሓለፈ ቀረባ መዓልታት ብተደጋጋሚ መጥቃዕታት ህይወት 13 ሰባት ክትስእን እንከላ፣ ቀዳማይ ሚኒስተራ ኔፍታሊ ቤኔት ከኣ ኣባላት ጸጥታ ስጉምቲ ክወስዱ ሙሉእ ናጽነት ክህልዎም እዩ ብምባል መግለጺ ሂቡ ኣሎ። እዚ ትማሊ መጥቃዕቲ ዝፈጸመ ውልቀ ሰብ ፍልስጤማዊ ራእድ ሓዛም ዝበሃል ካብቲ ምዕራባዊ ገማግም ዝመጸ ኮይኑ፣ ድሕሪ መጥቃዕቲ ከኣ ኣስታት 1000 ዝበጽሑ ናይ እስራኤል ኣባላት ጸጥታ እዮም ኣብ ድልይኡ ተዋፊሮም ንነበርቲ ካብ ገዝኦም ከይወጹ ከጠንቅቑ ተራእዮም ነይሮም። ድሕሪ ናይ ብዙሕ ሰዓታት ድልያ ከኣ ኣብ ከባቢ 6 ኪሎ ሜትር ርሕቀት ካብቲ ናይ ሓደጋ ቦታ ኣብ ጥቓ ሓደ ኣብ ጃፋ ኣብ ዝርከብ መስጊድ ምስ ተረኸበ እዩ ምስ ኣባላት ጸረ ግብረ ሽበራ ድሕሪ ዝገበሮ ምልውዋጥ ተኹሲ ዝተቐተለ። ቀዳማይ ሚኒስተር ኔፍታሊ ቤኔት ከኣ ዝኾነ ቀታሊ ክንረኽቦ ምዃንና ይፈልጥ እዩ። ዝኾነ ንግብረ ሽበራ ዝሕግዝ ድማ ክቡር ዋጋ ክኸፍል ምዃኑ ክፈልጥ ኣለዎ። ኣብዚ ውግእ ግዳበታት ዝበሃል የለን። ንሰራዊት፣ ንኣባላት ጸጥታ፣ ንኣባላት ሃገራዊ ድሕነት ኣንጻር ግብረ ሽበራ ዘየወላውል ስጉምቲ ክወስዱ ሙሉእ ናጽነት ክወሃቡ እዮም ክብል ተዛሪቡ። ተመራመርቲ ካምብሪጅ ዩኒቨርሲቲ ናይ ጓል 53 ዓመት ቆርበት ገጽ ከም ናይ ጓል 23 ዓመት ክመስል ዘኽእል ምህዞ ሰሪሖም። እዞም ተመራመርቲ ከም ዝበልዎ፣ እዚ ጸረ እርጋን ዝኾነ ምህዞ ንካልኦት ኣካላት ሰብነት እውን ክውዕል ይኽእል እዩ። ዕላማ እዚ መጽናዕቲ ከም ሽኮርያ፣ ሕማም ልቢ፣ ጸገማት ነርቭን ዝኣመሰሉ ምስ ዕድመ ተተሓሒዞም ዝመጹ ሕማማት ፍታሕ ንምድላይ እዩ ተኻይዱ ዘሎ። መራሒ ጉጅለ ናይቲ መጽናዕቲ ፕሮፌሰር ወልፍ ሪክ ከም ዝገለጾ፣ ሰባት ዋላ እኳ ተኣረጉ ሕማም ከይረኸቦም ጥዑያት ኮይኖም ክጸንሑ ዝሕግዝ እዩ። ብዛዕባ እዚ እናሓለምና ኢና ነይርና። ብርክት ዝበሉ ሕማማት ምስ ዕድመ እናተጋደዱ እዮም ዝኸዱ። ስለ ዝኾነ ድማ ሰባት ካብ ምሽቓል ክገላገሉ ምግባር ዘሐጉስ እዩ ክብል ተዛሪቡ። ይኹን እምበር እቲ መጽናዕቲ ገና ኣብ ምጅማር ከም ዝርከብን ብዙሕ ስራሕ ከም ዘድልዮን ፕሮፌሰር ወልፍ ሪክ ይገልጽ። ፕሮፌሰር ወልፍ ሪክ ብተወሳኺ እቲ ምህዞ ተግባራዊ ዘይኮነሉ ምኽንያት ኣብቲ ሕጂ ዘለዎ ደረጃ ኣብ ኣገልግሎት እንተውዒሉ ብካንሰር ናይ ምትሓዝ ዕድል ስለ ዝውስኽ እዩ። ኮይኑ ግና ቆርበት ኣመሓይሽካ ናይ መንእሰይ ምግባር ከም ዝከኣል እንተተፈሊጡ ትሑት ጎናዊ ሳዕቤን ዘለዎ መንገዲ ምድላይ ኣይከብድን እዩ። ዕላማና ሰባት ዕድሚኦም ክውስኽ ምግባር ኣይኮነን። ኣሪጎም እንከለዉ ጥዑያት ኮይኖም ክነብሩ ምግባር እዩ። ሰባት ጥዑያት ኮይኖም ክኣርጉ ይኽእሉ እዮም። ካብዚ ሓሊፉ እውን ሰባት ብሰንኪ ሓደጋ ቆርበቶም እንተተጎዲኡ እቲ ሓድሽ ቴክኖሎጂ ተጠቂምካ ጥዑይ ቆርበት ክህልዎም ምግባር ይከኣል እዩ። ቀጻሊ መደብ ዝኸውን ከም ጭዋዳታት፣ ዋህዮ ደምን ኣብ ዝኣመሰሉ ኣካላት መጽናዕቲ ምክያድ እዩ ክብል እውን ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።